ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። ምሳኹም ዝጸንሕ ኣዳላን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ። ዕዱመይ ነቶም ትርእይዎ ኦሬዲ ፈሊጥኩም ኣለኹም። ሳሙኤል ቢዘን ወዲ ቢዘን ናይ ሕጊ ምሁር እዩ። ሕጂ ኣብ ኣሜሪካ ይቕመጥ። ኦፍ ኮርስ ብዙሓት ትፈልጥዎ ኢኹም። ነቶም ብድምፂ ጥራይ ዝሰምዑ ኸኣ ሳሙኤል ቢዘን ወዲ ቢዘን ምሳይ ኣሎ። ሎሚ ብምኽንያት እዚ ኣብ ኣሜሪካ ዝተኻየደ ምርጫን ዶናልድ ትራምፕ ከኣ ተዓዋቲ ኮይኑ ምውፅኡን ዝምልከት እቲ ፍልስፍናዊ ሽንኹ ክንትንክፎ ኢና። ኣብ ኣሜሪካ ብርሑቕ ብሜድያ ጥራሕ ንከታተሎ፣ ኣብ ውሽጢ እንታይ ይመስል ወይ ከመይ ነይሩ ከኣ ክንሪኦ ኢና። ንእግረ መንገዱ መጨረሽታ ከኣ ንኤርትራ ብፍላይ ንዓለም እውን እንታይ ጽልዋ ህልዎ ከኣ ብናቱ ትንታነን ኣናባብባን ክነግረኒ እዩ። ሳሙኤል፣ ዕድመ ኣኽቢርካ ስለ ዝመጻኻ ኣመስግነካ። የቐንየለይ ነዚ ዕድል ስለ ዝፈጠርካለይ። ኣነ ጽቡቕ። እውን፣ ከመይ ነይሩ እቲ ቅድሚ ምርጫ ዝነበረ? እቶም ተወዳደርቲ ኣብ ከቢድ ህልኽ ነይሮም። እቲ ደጋፋይ እውን በብወገኑ ከቢድ ህልኽ ነይሩ። ግን ኣብ ባይታ ከመይ ተንብቦ ነይርካ ንስኻ? ኣብ ኣሜሪካ ከመይ ነይሩ እቲ ኩነታት? እንታይ መሲልካ፣ ካብቲ መጀመርታ ትራምፕ ካብ ዝመጽእ ኣትሒዙ ብጣዕሚ ኮንትሮቨርሻል ዝኾነ ሰብ እዩ። ሕጂ ብዙሕ ሰብ ዘይተቐበሎ ነይሩ፣ ብዙሕ ጸገማት ነይሩ። ማለት እሱ እቲ ዘውፅኦ ዝነበረ ፖሊሲታት፣ እቲ ዝብሎ ዝነበረ፣ እቲ ኣብ ልዕሊ ስደተኛታት ብሕልፊ ገለ ዝነበሮ፣ ምሻለካ ኣብ ናይ ኣሜሪካ ፖለቲካስ ንመጀመርታ ግዜ ከምኡ ዓይነት ድላዩ ዝዛረብ፣ ነፃ፣ ንሕጊ ተገዛኢ ዘይኮነ ገለ ሰብ ስለ ዝነበረ፣ እሞ ካብቲ ዝሓለፈ ዝግበር ዝነበረ ናይ ምርጫ ከይዲ ከዓ ብጣዕሚ ምሻለካ መዓት ክስታይ እዩ። ድሓር ኣጋጣሚ ኮይኑ ከዓ ኮቪድ ስለ ዝመፀ ምስኡ ናቱ ዝነበሮ ኣተሓሕዛን ገለን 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 ብዙሕ ሽግር ፈጢሩ ማለት እዩ። እዚ ሕጂ ክትሪኦ ከለኻ ማለት እዩ። ድሓር ባይደን መፂኡ፣ ባይደን ስዒርዎ፣ ኣይቅበሎን ኢሉ፣ ትፈልጦ ኢኻ፣ ኣብ ጥሪ 6 ዘጋጠመ ኣብ ኣሜሪካ ማለት ዘሰንበደና ክስታይ እዩ። እምበር ዶ ካብ ኣሜሪካ ኸ ከምዚ ኣሎ እዩ ገለ ገለ ኢልካ ንክትሓስብ ዝገብር እዩ ነይሩ። ኣዝዩ ዘሰንብድ፣ ኣዝዩ ምሻለካ ዘሰክፍ። ሕጂ ከምዚ ዓይነት ሰብ እዩ ካልኣይ ግዜ ናብ ምርጫ መፂኡ። ስለዚስ ክትሪኦ ከለኻስ ካብ መጀመርትኡ ነቲ ምርጫ ዝተሳዕረሉ ኣይተቐበሎን። ስሙዝ እቲ ፒስፉል ትራንዚሽን ዝበሃል ምሻለካ እቲ ምቅብባል ስልጣን ብግቡእ ኣይገበረን። ስጋዕ መወዳእታ እናማረረ እዩ ከይዱ። ምስዚ ኩሉ መረርኡን ገለመሊኡን ነቲ ዝነበረ ፕሬዚደንት ዳርጋ ኣይተቐበሎን። ብዙሕ ነገራት ምሻሎ ህልኽ ገለ ኣብቲ እቲ ዝበዝሐ ዝገብሮ ካምፔን ከዓ ኣብ ምምቕቓልን ኣብ ምክፍፋል ህዝብን እዩ ነይሩ። እዚ ብምዃኑ ሕጂ ነቲ ምሻለካ ነቲ ዝመፅእ ዝነበረ ምርጫ ኣዝዩ ፈታንን ተኣፋፍን ከም ዝኸውን ፍሉጥ እዩ ነይሩ። በቲ ሓደ ወገን ከዓ ክትሪኦ ከለኻ ከዓ ዴሞክራትስ ከዓ ንባይደን ኣምፂሞ። ባይደን ከዓ እንተሪኢኻዮ እንዳኣረገ እንዳኣረገ ዝኸይድ ዝነበረ ዝዓበየ ፕሬዚደንት ስለ ዝኾነ፣ እሱ ንገዛእ ርእሱ ከዓ ምሻለካ ነቲ ናቱ ሬቲንግ ከዓ ክትሪኦ ከለኻ ኣዝዩ ትሑት እዩ ነይሩ። ካብ መጀመርታ ካብ ዝመፅእ ኣትሒዙ ዋላ ፕረስ በል፣ ዋላ ሪፐብሊካንስ በል፣ ዋላ ገለ ዲሞክራትስ ብዙሕ ምሻለካስ፣ I don't know ስለምንታይ ከም ዝኾነ ኣይርድአንን እዩ፣ ግን ኣባያ ዘላ ሕጂ እታ ነጥቢ ማለት እቲ ውሑድ እዩ ነይሩ። እቲ ናቱ ፓርቲ ሲ ካልእ ሰብ ስለ ዝሰኣነ ድዩ ሕጂ ንባይደን መሪፅዎ ምስቲ ኩሉ ትብሎ ዘለኻ? አዎ፣ ኩሉ ግዜ ሲ መብዛሕትኡ ግዜ ሲ እቲ ፕሬዚደንት ኢንኪምፐንት ድብልዎ ንሱ እዩ ዳርጋ እቲ ክስታይ ድኾን ድመፅእ። ሕጂ ንሱ ምስ መፀ ሲ ካልእ፣ እሱ ከሎስ እቲ ፕሮባቢሊቲ ንካልእ ሰብ ናይ ምምራፅ ዳርጋ ልሙድ ኣይኮነን። ሕጂ ከም ቅቡል እዩ ዝውሰድ እቲ ዘሎ። ሕጂ ባይደን ከዓ ደሓን ዝኾነ ቁጠባ ገለመለ ገለ ገለ ገይሩ እኮ መዓት ለውጥታት ዝመሓየሽ ነገራት እኮ ኣምፂኡ። ግን 4 ዓመት እኹል ኣይኮነን። ምስቲ ዝነበረ ናይ ኮቪድ ከዓ እንድሕር ሪኢኻያ ብጣዕሚ እቲ ቁጠባ ተሃስዩ ስለ ዝነበረ ከተስኦ ስለ ዝነበሮ መፂኡ ማለት እዩ። ምስዚ ኩሉ እዚ ግን እቲ ዝዓበየ ማለት እዩ ብዙሕ ግዜ ኣብ ክዛረብ ከሎ ዝገብሮ ዝነበረ ጌጋታት ስለ ዝነበረ፣ እዚ ንገዛእ ርእሱ ሕጂ እንታይ ፈጢሩ ማለት እዩ? ክልተ ዓበይቲ፣ እቲ ህዝቢ ኣሜሪካ እንታይ እዮም እዚኣቶም፣ እዚኦም ካብዚኦም ወፃእስ ክንርኢ ክንክእል ኣለና እዩ ዝብል ነይሩ። ግን ኣጋጣሚ ኮይኑ እቶም ሪፓብሊካን ፓርቲ ዝመፁ ዳርጋ ንዶናልድ ትራምፕ ክመስልዎ ጥራይ እዮም ፈቲኖም። ስለዚ ዋላ ሓደ ሓድሽ ነገር ሒዞም ስለ ዘይመፁ ሰብ ኣብኡ ከሎስ እንድሕር ከምዚ ዝዛረብ ኮይኑ ደኣ ኣሎ እንዶ እቲ ናይ ብሓቂ ነቲ ዝብሎ ዘሎስ ዝመስሎን ዝኾኖም ብዘይ ሕፍርፍን ሕብእብእ ብዘይ ፖለቲካ ዝዛረቡ ከሎስ ንምንታይ ኢና ንሕና ንሓደ ካልእ ንመርፅ ዝብል መፂሞም። ከምዚ ስለ ዝኾነ ሽዑ ሪፓብሊካን ፓርቲ ኣብቲ ናቶም ውድድር ከይኣተው እዩ ከማን ምስኦምሲ ክትዕ ገለመለ ከይገበረ እዩ ከማን ስዒርዎም። እዚ እሱ እቲ ኖሚኔሽን ወሲድዎ ማለት እዩ። በቲ ሓደ ከዓ መፂ መፂ ድሓር ቅድሚ 107፣ ኖ ኖ፣ 120 ዝኸውን እቲ ናይ ብሓቂ እታ ናይ ዴሞክራትስ ኣብ ሾክ ደእተወቶም እታ ናይ ዶናልድ ትራምፕን ናይ ባይደንን ክትዕ። ኣብኡ ባይደን ጋእጋእ ገለመለ ገለ ምስ በለ እቲ ሰብ ብምሉእ ርእይዎ ሶ ሰንቢዶም። ድሕሪኡ እቶም ዓበይቲ ናይ ዲሞክራት ሰባት ከም በዓል ፕሎሲ ካልኦትን ብምሉኦም መፂኦም ክትትካእ ኣለካ፣ ገለ ክትገብር ኣለካ ኢሉ። ድሕሪኡ ኣብ ሓደ ግዜ ሽዑ እሱ መፂኡ ኣነ ካብ ምርጫ ወፂአ ኣለኹ ንካመላ ሃሪስ ኢንዶርስ ገይረ ኣለኹ። ሕጂ ሕሰቦ እሳ ትጎዮ ዘላ 107 መዓልቲ ጥራይ እያ ጎያ። ቅድሚኡ ዝነበረ ግዜ ዋላ ሓንቲ ክትገብር ኣይከኣለትን። ስለዚ እዚ ገዛእ ርእሱ ናቱ ዝኾነ ኢምፓክት ነይርዎ ማለት እዩ። እዚ ከዓ ሕጂ ነቲ ኩሉ ኢንተረስቲንግ ገይርዎ። እቲ ክትዕ ግደፎ እሞ እታ ኣብተን ክልተ ፓርቲ ዘለዋ ዝካትዕሉ ነጥብታት ገዲፍካስ ማለት እዩ። እዚ ንገዛእ ርእሱ እቲ መስርሕ ጥራይ ንገዛእ ርእሱ ሲ ኣዝዩ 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 ከቢድ እዩ ነይሩ። ግን ኣብቲ ዝነበረ ሚእትን ገለን መዓልታት ዋላ ይኹን ካማላ ሃሪስ እውን ኣብቲ ትህቦ ዝነበረት መልስታት ሲ ናብ ትራምፕ ዝቐረበት ትመስል። ብዙሓት እውን ከምኡ ርእይቶ ዝሃቡ ነይሮም ኢለ እግምት፣ ወይ ከዓ ከምኡ ዝረኣኹ እውን መስለኒ። ትወሃሃባ ርእይቶስ ከምኡ ነፃ ኮይና ድሌታ ናይ ምባል፣ ንዑ ናይ ምፅራፍ ወይ ናይ ምንእኣስ ገለ ተርእዮታት ነይሩ እሞ ካብቶም ካልኦት ናይ ዴሞክራት ከዓ ፍልይ ዝበለ ዝተኸተለት ትመስል። ከመይ ትሪኦ እስኻ ከምዚ ዓይነት ኣገባብ ምጥቃማ? ጠቒምዋ ዶ ዋላስ ጎዲእዋ? እንታይ መሲልካ እቲ ፀገም ንሳ ሕጂ ሕሰቦ መፅያስ ነቲ ዝነበረ ኩሉ ሓደ መጀመርታ ምስ ባይደን እዩ ናቱ ምኽትል። ስለዚ ኩሉ እቲ እሱ እቲ ናቱ ባጌጅ ሲ እቲ ናቱ ዝፅረፈሉ እቲ ሬቲንግ እቲ ገለመለስ ንዑ ተሰኪማ ትመፅእ ዘላ። ዘይብኡ ከዓ እሳ ከም ሰብ ቅድሚ ሕጂ ኣብ ዝነበረ ውድድራት ኣብቲ ምስ ንዲሞክራት ሕፁይ ኣብ ዝነበረትሉ እዋን ትህቦ ዝነበረት ገለ ኣዝዩ ምሻለካ ናብ እንታይ ኢኻ ትብሎ ናብ ፀጋማዊ ዝኸደ እዩ ነይሩ። ሕጂ ፀጋማዊ ክብለካ ከለኹ ፕሮግሬሲቭ እዮም ዝብልዎ። ሕጂ እቲ መሰላት እቲ ምሻለካ ቁጠባዊ ፖሊሲ ገለመለ እቶም ሪፓብሊካንስ ኮሚኒዝም እዮም። ሕጂ ናብ ከምኡ ዓይነት ዝኸደ ሰብ ስለ ዝነበረ እሱ ከዓ እንድሕር ርኢኻዮ ምስቲ ዝነበረ ሃዋህው ናይ ኩነታት ናይ ቁጠባን ገለን ገለን ክትሪኦ ከለኻ እቲ ናይ ኣሜሪካ ሴንቲመንት እቲ ሴንተሪስት። ሕጂ ንሳ እንታይ እያ ፈቲና? ንሕና ዲቪዥን ክፍጠር የብሉ። ስለዚ ካብ ባይደን ንነብሳ ክትኣሊ ነይርዋ። ከምቲ ባይደን ዝነበሮ ሬቲንግ ሒዛስ ክትዕወት ከም ዘይትኽእል ፍሉጥ እዩ። ዋላ ሕጂ እውን ዘይተዓወተትሉ ምኽንያት ንሱ 42 እዩ በርከ። ድሕሪ ሓደ ኣብ ስልጣን ዘሎ ፕሬዚደንት ክንዱ ዓይነት ሬቲንግ ኣለዎ ኮይኑ ኣብ ኣሜሪካ ፍሉጥ እዩ፣ ዳርጋ ኣይምረፅን። ሕጂ ካብቲ ገለ ሓንቲ ወይ ሰምዖ ነይረ ርእይቶታት ካብቲ ንዓ ዝጎድኣ ከማን ንሱ እዩ። ሕጂ ናብቲ ሰንተር ክትከይድ ምፍታናሲ ናይ ብሓቂ ኣገዳሲ ስለ ዝነበረ እዩ። ቁጠባዊ ፖሊሲ ናታ ፍልይ ዝበለ ክኸውን ከም ዘለዎ ፈሊጣ ተረዲኣ እያ። ስለዚ ነብሳ ካብ እቲ ፅቡቕ ፅቡቕ ናይ ባይደን ወሲዳስ ክመሓየሽ ዘለዎ ህዝቢ ኣሜሪካ ዝደልዩ ናይ ብሓቂ ለውጢ ንኸተምፅእ እያ ፈቲና። እዚ ክትሪኦ ከለካ ሕጂ ካብቲ ዝነበራ መርገፂ ምስ እቲ ኣዝያ ፕሮግሬሲቭ ካብ ምዃን ናብ ማእኸል ገፃ እያ መፅያ። በርካ እቲ ናይ ሪፓብሊካን ቮት ክትዕወተሉ ክትክእል ኣለዋ። እሱ ፈቲና ማለት እዩ። ኣብ መወዳእታ ክትሪኦ ከለካ ግን ከምዛ ዝረኣናያ ኮይና ማለት እዩ። ብዘይካዚ እቲ ሃይማኖት ዓቢ ተራ ከም ዘለዎ ትነግረኒ ነርካ ብውልቂ፣ ብዛዕባ እዚ እንዳተዳለና ከለና ክነዕልል ከለና እቲ ሃይማኖት ዓቢ ተራ ከም ዘለዎ ትነግረኒ ነርካ። ብካልእ ሸነኽ ከዓ ኣብ ደገ ኮይኑ ክረአ ከሎ ናይ ኣሜሪካ ህይወት ከዓ ካብ ሃይማኖት ወፃኢ ኩሉ ነገር ፅይቕይቕ ዝበለ፣ ኣብ ሃይማኖት ተገዳስነት ዘይብሎም፣ እቲ ኣሎ ዝበሃል ክፉእ ነገር ዝፍጠረሉ ሃገር ምዃኑ ከዓ ብዙሓት ኣብ ኣእምሮ ዝተፈጥረ ስእሊ ይመስለኒ፣ ማለት ገምጋም ወይ ከዓ ርእይቶ እዩ። ግን ብሃይማኖት ደረጃ ከዓ ኣኽረርቲ ምዃኖምን ሓያላት ብዙሓት ኣመንቲ ከም ዘለውን ትዛረብ ነርካ። እሱ ከዓ ኣብቲ ናይ ምንፃል ጥንሲ ብዙሓት ንዕኡ ከም ዝደገፍዎ፣ ዋላ እኳ ደቂ ኣንስትዮ ከም ዝተቃወምኦ እንተተፈልጠ፣ ግን ዝደገፍዎ ደቂ ተባዕትዮ ወይ ከዓ ዝደገፍዎ እውን ውሑዳት ከም ዘይኮኑ፣ መራሕቲ ሃይማኖት ከይተረፉ እውን ብቃልዕ ከም ዝደገፍዎ ተራእዩ ነይሩ። ብዛዕባ እዚ እንታይ ትብለና? ናይ ሃይማኖት ጉዳይ ኣብኡ ተራ ዝነበሮ ኣብቲ ምርጫ ከዓ። ኣሜሪካ እንታይ መሲልካ? ኣሜሪካ ከምቲ ምሻሎ ብደገ ኮንካ ክትሪኦ ከለካ ኩሉ ሰብ ሊበራል፣ ኩሉ ሰብ ፍትሓዊ፣ ኩሉ ሰብ ገለ። ኣሜሪካ ከም ዝኾነ ዓዲ ምሁር ኣለዋ፣ ታሕቲ ኣለዋ። ፅው ዝበለ ከዓ ናይ ገጠር መነባብሮ ዘለዎ፣ ኣብ ሃይማኖት ፅኑዕ ኢቫንጀሊካል ዝኾኑ ብዙሓት እዮም። ተረዲኻኒ? ደሓር ከዓ ብዙሕ ሰብ ሕጂ እዞም ሂስፓኒክ ኣብዚ ዝነበረ ተራ፣ ሕጂ ዝዓበየ ተራ ዝነበሮ ማለት እዮም። እቶም ሂስፓኒክ ክትሪኦም ከለካ ቁጠባ እሳቶም ሲ ከም ግቡእ ንትራምፕ ክድግፍዎ ይክእሉ። ድሕር ሪኢኻ ኮንካስ ኣብ ማዲሰን ስኩዌር ኣብ ዝገበሮ ክስታይሲ ምስኡ እሱ እኳ ተዘይኮነስ እሱ ዘምፅኦ ኮሜድያን ሲ ዝተዛረቡ እንድሕር ሪኢኻስ ንፖርቶሪኮ ሲ ኣብ ውቅያኖስ ተንሳፍፍ ዘላ ጓሓፍ። ሕጂ ከምኡ ዓይነት ብድዐ ዘለዎ ዘረባታት ገለመለ ሬሲዝም እዩ ዝበርከ፣ ብንፁር ዓሌታውነት እዩ። እዚ ዓይነት ካምፔን እንዳካየዱ ከሎ ክስዕር ዝኽኣሎ ምክንያት እንታይ እዩ ተልካኒ ግን፣ ሓደ ኣድማፃይ ብሕልፊ ኣብ ታሕቲ ዘሎ ኣድማፃይ ክትሪኦ ከለካ ኩሉ ሰብ ዲሞክራሲ ዶ ገለ ዶ ገለ ይኹን በርከ ኣብ መወዳእታ ናይ ጁባን ናይ ብልዕን እዩ። ተረዲኻኒ? ከይድካስ እታ ግሮሰሪ ናትካሲ ክንዲ ምንታይ ትመልኣ እያ ፖለቲካ ኣብዛ ዓዲ? ደቅኻ ከመይ ጌርካ ትዕቢ? ቤት ትምህርቲ ክንደይ ትኸፍለለን? በርካ ኣብ ኣሜሪካ ቆልዑ ከተዕቢ ከለካ ዘለዎ ሽግር ቁጠባ ብጣዕሚ ብጣዕሚ ወሳኒ ተራ እዩ። ንኩሉ ነገርካ ብቁጠባኻ ኢኻ ትዕቀብ ኣብዛ ዓዲ። ስለዚ እቲ ቁጠባ ኣዝዩ ኣዝዩ ዓቢ ተራ እዩ ነይሩ። ሕጂ እቲ ቁጠባ ክትሪኦ ከለካ በቶም ቁጠባ ናይ ስነ ቁጠባ ሰባት እቲ ናይ ኣሜሪካ ቁጠባ ምስ ናይ ካልኦት ዓለማት ክትሪኦ ከለካ የዕሪ ሓያል ኮይኑ ወፂኡ። ግን ኣብቲ ናይ መዓልታዊ እቶትካ ስፔዛ ክትገዝእ ከለካ ግን ኣይረአን እዩ። ስለዚ እቲ ኢንፍሌሽን እቲ ዝቕባበ ኣብ ዝለዓለ ደረጅኡ እንዳኸደ እዩ ከይዱ። ሕጂ ብእኡ ሰንኪ እቲ ሰብ እቲ ናይ ምግዛእ ዓቕሙ ተዳኺሙ። ሕጂ ሓደ ሰብ ከይዱ ቮት ክገብር ከሎ ነዚኣ እዩ ቮት ትገብረላ። እዚኣ እታ ቀዳመይቲ እያ። እታ ካልኣይቲ እንታይ መሲሉካ? ኣብ ዴሞክራት እቲ ኮኣሊሽን ሕጂ ክሪኦ ከለኹ ኣነ እቶም ብዙሓት ዴሞክራት ሲ ንባይደን ዘድመፁ ንሃሪስ ኣድመፁ ንምንታይ ዝብል ሕቶ ክትልዕል ክትክእል ኣለካ። ቀዳማይ ዝገርመካ ማለት እዩ፣ ኣብዚ ትማሊ ዝሰምዖ ዝነበርኩ ተሓቲተን ደቂ ኣንስትዮ ሲ ጓል ኣንስተይቲ ንክትመርሕ ሲ ክንደየን ዝድግፋ ምስ ተሓተታስ 56 ጓል ኣንስተይቲ ንክትድግፍ ንክትመርሕ። ንክትመርሕ ሲ ፈቃደኛ ክስታይ ቁርባት። ሕጂ ክትርድኦ ኣለካ ከመይ ዓይነት ህዝቢ እዩ ዘሎ ኣብ ኣሜሪካ። እሞ ኸዓ ኣብ ኣሜሪካ ዝኣክል። ሕጂ ሓደ እሱ። ካልኣይ ክትርስዖ ዘይብልካ ማለት እዩ፣ እቶም ሂስፓኒክስ እንድሕር ርኢኻዮም ብምሉኦም መብዛሕትኦም ካቶሊክስ፣ ገሊኦም ከዓ እቶም እዘን ሓደሽቲ ሃይማኖታት ተኸተልቲ እዮም። ሓበሻ ንገዛ ርእሱ እንድሕር ርኢኻዮስ ኣዝዩ ኮንሰርቫቲቭ ሓበሻ ብኣና ኤርትራዊ እንድሕር ርኢኻዮ ገለ። ሕጂ እንታይ ዝበሃል ወረ ኣሎ መሲልካ? እዞም ዴሞክራትስ እንድሕር መፂኦም ኣብቲ ናይ ትምህርቲ ሲስተም ብጣዕሚ ብዙሓት ወለዲ ይፈርሑ። እዚ ናይ ሆሞሴክሹዋሊቲ ለመለ ብለናቱ ነዚ ናይ ምሻሉ ናይ ግብረ ሰዶም ገለገለ ዝምልከት ነገራት ብጣዕሚ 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 ኣካታዒ ነገር እዩ። እሱ ሕጂ ፍርሒ፣ ሕጂ ዝበዝሐ ዝተሸጠ ሰብ ከዓ ፍርሒ እዩ ዝገዝእ። ሰብ ብተፈጥሮኡ ፍርሒ ክገዝእ ማለት እዩ። ድሓር ከዓ ኣብታ ዘለዋ ክኸውን እዩ ዝደሊ ወዲ ሰብ። ሕጂ ነዚኣ እዩ ፅቡቅ ገይሩ ትራምፕ ምስታ ዝብልካ ዘለኹ ጁባ፣ ምስታ ጁባን ምስታ ስቤዛን እዚ ነገራት እዚ ከዓ ተወሲኽዎ ማለት እዩ። ካልኣይ ከዓ ናይ ፀለምቲ ተራ ከዓ፣ ፀለምቲ ደቂ ተባዕትዮ ብዳርጋ በቃ ምሻለካ ባይደን መፂ ኣይመፂ እንታይ ገይሩልና ንዓና ዝብል ከዓ ነይሩ። ሕጂ እቶም ሪፓብሊካን እቶም ናቱ ምስኡ እዮም ናይ ትራምፕ። ትራምፕ እያ። ናይ ሕጂ ዴሞክራትስ እዮም፣ እቶም ኣብ ማእኸል ዝነበሩ ዴሞክራትስ እዮም። ካብ ንሃሪስ ካብ ነዚ ዘሎ ምምሕዳር ንመልጥ ንትራምፕ ንምረፅ፣ ኣትሊስት ብቁጠባ እሱ ዝሓሸ ክኸውን ዝብል። ሕጂ ምስቲ ካልእ ረቂቕ ኣለካ ምሽ ኣለካ፣ እዚ ናይ ሬሲዝም ካሉ። ሕጂ ክልተ ነገር እያ ሃሪስ፣ ሓደ ፀላም እያ፣ ጓል ኣንስተይቲ እያ። እዚ ክልቲኡ ነገር እያ ሒዛ መፅእ። ካልኣይ ከዓ በዲህዋ እዩ ማለት እዩ። ንባዕላስ ከም ብድሆ እዩ ነይሩ ንዓኣ ንሱ ማለት እዩ። እወ፣ ሓፂር እዩ ከዓ እቲ ዝተዋህባ ብለካ ኣለኹ እኮ፣ 107 መዓልቲ እያ ኣብ ካምፔን። ከማን እቲ ዝገበረቶስ ኣዝዩ ዘሐጉስ እዩ። ብኡ እዩ ከማን ብዙሕ ሰብ ምሽ ኣለካ ተስፋ ገይሩ ክትስዕር እያ፣ ክትስዕር እያ። ኩላህናስ ከምኡ ዓይነት ትፅቢት ነይሩ። እዚ ከምዚ ዓይነት ቁሩብ ግን ኣገራሚ ዶ ኣይኮነን? 56 ሚእታዊ ደቂ ኣንስትዮ ጓል ኣንስተይቲ ክትመርሐን ከም ዘይደልያ ብመፅናዕቲ ተረጋጊፁ ወይ ወፂኡ ሓበሬታ ትብለኒ ኣለኻ። እዚ ሓደ ኣገራሚ እዩ። ብዛዕባ እዚ ርእይቶኻ ክሰምዕ ክደሊ እየ። እሞ ኸዓ ኣሜሪካ ትኣክል እቲ ንመሰል ደቂ ኣንስትዮ ካብ ዝጣበቃ ሃገራት ተባሂላ ትጥቀስ። እሱ ጥራሕ ዘይኮነ ኣብ ዓለም እውን ኣብ ኩለን ሃገራት መሰል ደቂ ኣንስትዮ ክሕሎ ኣለዎ ኢላ ትጉስጉስ። ኪንኡ ሓሊፋ ሓደ ዓይነት ፆታ ዘለዎም ደቂ ሰብ እውን መሰሎም ክሕሎ ኣለዎ ኢላ ትጉስጉስ። እሞ ኣብ ዓዳ ግን እዚ ነገር እዚ ፅቡቅ ገይሩ ኣይፀረየን ክንብሎ ንኽእል በዚ ትብለን ዘለኻ። ከመይ ደኣ እሞ ግርምቢጥ ዶ ኣይከውን? እንታይ መሲሉካ ሓንሳእ ክትርድኦ ዘለካ እቲ ቫልዩስ ምሽ ኣሎ ኣሎ፣ ግን ኣሜሪካ ናይ ብሓቂ ካብተን ፕሮግሬሲቭ ሃገራት እያ ብዛዕባ መሰል እንድሕር ኢልካኒ ኣይኮነትን። በርከ ንምርጫ ዝግደፍ፣ ንሕግታት ዝግደፍ፣ ነቶም ኣየናይ ፓርቲ መርሕ ኣሎ ከማንሲ ኣየናይ መሰል እዩ ንቕድሚት ዝመፅእ ዘሎ ዝውሰን እዩ። ተረዲኻኒ? ስለዚስ እንታይ ማለት እዩ መሲልካ፣ ምስቲ ኩሉ ፅቡቅ ክስታይስ ምስ ካልኦት ኤሮጳ፣ ምስ ኤሮጳ ኣወዳዲርካ ሕጂ ክትሪኣ ከለኻ ኣሜሪካ ኣብ መሰል ኣብ ገለ እንድሕር መፂኻ ብጣዕሚ ሄልዝ ኬር ንገዛእ ርእሱ ንውሰዱ፣ ናይ ጥዕና ኩነታት፣ ናይ ጥዕና ናይ ሕክምና መሰልሲ ኣዝዩ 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 ካብተን ዝተሓተ ናይ ኣሜሪካ ምስ በዓል ካናዳ መፂኻ ብጥቓና። ስለዚ ሲ መዓት ዘይርአ ቻለንጅ እዩ። እቲ ቁጠባን እቲ ምሻሎ እቲ ገጂፍ ካልእ መሰላትን ኣሎ። ናይ ኣሜሪካ ፅቡቁ ነገር እንታይ እዩ? እቲ ሓደ ደስ ዝብለካ ንኩሉ ነገር ተቃሊስካ ኢኻ ተረጋግፆ። ነብስኻ ተቃሊስካ ኢኻ ተረጋግፅ፣ ንመሰልካ ተቃሊስካ ኢኻ ተረጋግፆ። ምስዚ ኩሉ ግን ከምዚ ዝብለካ እቲ ዳይናሚክስ ኣሎ። ሕጂ እቲ ካብቲ ኩሉ እንታይ እዩ ነይሩ መሲልካ፣ እቲ ዝዓበየ ስክፍታ ዝነበሮም ኣብቲ ምርጫ ዴሞክራሲ ዝብል ግን ክትሪኦ ከለኻ ኣብቲ ብተግባር እቶም ሰባት ከምርፁ ከለዉ ከይዶም ኣብታ ባለት ክበፅሑ ከለዉ ግን ኣነ ዴሞክራሲ ዘገድሰኒ ብልዒ፣ ብልዒ ዘገድሶ ብልዒ መሪፁ፣ ኣነ ከምኡ ዝብል ርእይቶ እዩ ዘሎ። በርካ ኣብ መወዳእታ ሲ እቲ ናትካ ኩነታት እዩ ዘምርፀካ። ድሕር ትመርፅ ኣለካ፣ ድሓር ከይትመርፅ እውን ትኽእል ኢኻ። ዘይመረፁ እውን ክህሉ ይኽእሉ እዮም። ሕጂ እንድሕር ርኢኻ ዴሞክራትስ እዮም እቲ ኮኣሊሽኖም ክዕቅቦ ዘይከኣሉ። ካልእ ክርድአካ ዘለዎ ናይ እዚ ናይ እስራኤልን ናይ ፍልስጤምን ኩነታት ናይ ብሓቂ እሱ ከዓ በርካ ዝበዝሑ ኣዕራብ ኣብ ዴሞክራትስ እዩ። ሕጂ ንሳቶም መብዛሕትኦም ይብሉ ነይሮም ባይደን በቲ ዘርኣዮ ፖሊሲ ሃሪስ ከዓ ምስኡ ስለ ዘላ ንእስራኤል ድላያ ንክትገብር ኣፍቂዱላ ዝብል ዓይነት ኣቲቲዩድ ስለ ዝነበሮም ንሳቶም ኣብ ሚሽጋን ክትሰዓር ከላ ምክንያት እዩ። ወይ ኣየድመፁን ወይ ንትራምፕ ኣድሚፆም። ወይ ንትራምፕ ሂቦም። ሕጂ ናይ ብዙሕ ምክንያት እዩ። ነገራት ምድምማር እዩ። ናይ ሩስያ ናይ ዩክሬን ከተራህልዎ ዶ? ናይ ሩስያ ናይ ዩክሬን ከተራህልዎ ዶ? እዋ ግን ክነግረካ እሱ ብዙሕ ኣይኮነን ምሻሎ። ኣብ ምርጫሲ ብዙሕ ንዩክሬን ክንሕግዛ፣ ክስቶ ንዩክሬን ይሕግዝ እዩ ንክስቶ። እቶም ዩክሬንያን ኣሜሪካውያን ይኾኑ ኾኑ። ምሽ ኣለካ፣ ብኸምኡ ዘድምፁ ሰባት ህሉ። ግን ፎሬን ፖሊሲ ይኮነ። እቲ ቀዳማይ ድሓር እቲ ዝዓበየ ክነግረካ ሚግሬሽን። ነቶም ጸዓዱን ጸለምትን ዘገድሶም ንሱ እዩ። እዛ ዓድና ናብ ካልእ ትኸይድ ኣላ። ስለዚ ተወሪርና እኳ እዩ። ካብ ወራር ነጻ ከነውፅኣ ኢና እኳ እዩ ዶናልድ ትራምፕ። ሕጂ ከምኡ ክብል ከሎስ ንስኻስ፣ ኣታ እንታይ እታ ዝብል ዘሎ እዚ ኩሉ ሰብሲ፣ ንዑ ሓሲቡስ ንትራምፕ ኣይመርጽን ኢኻ ምሽ ትብል? ካብ ኣብ ዝሓለፈ ዝረኸቦ ምርጫ ዝለዓለ እዩ ረኺቡ ሕጂ። እሞ ኸዓ ካብ ሂስፓኒክ፣ እቶም ዝበዝሑ ናብዚ ዓዲ ዝመፁ እንድሕር ሪኢኻ ካብ ላቲን ኣሜሪካ እዮም። ግን እቶም ዝበዝሑ ዝመረፁ ንሳቶም። እቶም ካልኦት እውን ኣነ ኣይመርፁን እዮም ኣይብለካን። ሓበሻ ንኣና እንድሕር ሪኢኻ ማለት እዩ፣ ኢትዮጵያዊ ኤርትራዊ ንትራምፕ እዩ መሪፁ ዝኸውን። ንምንታይ ተልካኒ፣ እቲ ቆልዑና ከምዚ ክገብርዎም እዮም፣ ኣብ ትምህርቲ ከምዚ ገብርዎም፣ ኣብ ዝኾነ ሰብ ከተዕልል ከለኻ ትሰምዖ ነገር እዩ። ስለዚ እቲ ስክፍታ ነቲ ምርጫ ጸሊሙ። ተራሚርዎ። ብዘይካ እዚ ንሱ ተመሓይሹ ዶ ኣብ ኣንደበቱን ኣብ ኣካይድኡን፣ ዋላስ ከምቲ ዝነበሮ እዩ ዝቕጽል ዘሎ ኣብ ውሽጢ ክረአ ከሎ? ጋና ብሕጂ ኢና ክንሪኦ ምሽ ኣለካ። ሕጂ ባይዘወይ እንድሕር ደልዩ እቲ ዝብሎ ዝነበረ ናይ ምትግባር ተኽእልኡ ዝለዓለ ኮይኑ እዩ። በርካ ቅድሚ ሕጂ ኣብቲ መጀመርታ ክመጽእ ከሎ ብዙሕ ስለ ዘይፈልጥ ክሰምዕ፣ ተቐባልነት ክረክብ፣ ገለመለ ኢሉ ብዙሕ ነገር። ሕጂ ኣብ ዝሓለፈ 4 ዓመት ግን ምሂሮሞ እዮም። እቶም ክኣስርዎ ፍትኑ፣ ገለ ገብሩ፣ ገለ ገብሩ፣ እሱ ኸዓ ነቲ ትካላት ኩሉ ፈቲንዎ። እዚ ናይ ኣሜሪካ ትካላት ዘይፈቶ የለን። ሕጂ ሓንቲ ተሪፋቶ ዘላ እታ ቅዋም ሳስፐንድ ምግባር እያ። እሳ ክገብራ ድዩ ገብራን ክንሪኣ ኢና። ክግበር ይኽእል እዩ ገለ እዩ ዝብል። ሕጂ በርቀ ባህርያቱ ናይ ዲክቴተር። ትራምፕ ክግዛእ ሰብ ክነግሮ ገለ ፈቓደኛ ኣይኮነ። ናርሲሲስቲክ ስለ ዝኾነ ከምኡ እዩ። ግን ክትሪኦ ከለኻ እንታይ እየ ክብለካ ደለ፣ ዝኾነ ነገር ክፍትን እዩ ዝደሊ። ትራንዛክሽናል ኢኻ። ከምዚ ምሻሎ ብኢንቴሌክቹዋል፣ ብገለ፣ ብከምዚ ሕጊ ከምዚ እዩ፣ ሞራሊቲ ከምዚ እዩ፣ ገለ እንዳበለ ዝኸይድ ኣይኮነ። ናቱ ኢንተረስት ኣቐድም፣ እሱ ይስማዕ ድዩ ኣይስማዕን፣ እሱ ኢታት እዩ ዝገብር። ሕጂ ዛትስ ዋይ እቲ ሓደገኛ ዝገብሮ ንትራምፕ ንሱ እዩ። ሕጂ ኣብቲ ኣብዚ ግን እቶም ሪፓብሊካን ከምዚ ዓይነት ካራክተር ከም ዘለዎ እንዳፈለጡ፣ ማለት ከመይ ንባዕሎም ነቲ ሃገር ናብ ሓደጋ ዘእቱ ወይ ከየእቱ ኣይሰግኡን ድዮም? ከምኡ ዓይነት ካራክተር እንዳሃለዎ ከሎ እንደገና ንዕኡ ከዓ ዝመርፅዎ ወይ ከዓ ዓብሊሉ ክወፅእ እሱ ዝሕግዝዎ? ሓደ እንታይ መሲልካ ክትፈልጥ ዘለካ፣ ንሳቶም ክስዕሩ ደልዮም። ድሕሪ ምስዓር ከሞ? እወ፣ ንሳቶም ሕጂ እንታይ እዮም ዝብሉ? ከምኡ ይኮነ። ንሱ ዝብሎ ዘሎ ሓቂ። ማለት ሲ ከምኡ ክገብር ኣይኮነን። ሕጂ ሓንሳብ እንታይ ይመሲልካ፣ ተራእዩ በርከ ዝገበሮ ነገራት ርኢና እዩ። ስክፍታታት ብግቡእ ትሪኦ ነገራት ኣሎ። ግን እንታይ ክብለካ ደለ፣ ኣብ ሕጂ ንሪኦ ከመይ ክኸውን እዩ ንፈልጦ ኢና። ባህላይ ምሽ ኣለካ፣ ከምዚ ክኸውን እዩ፣ ከምዚ ክኸውን እዩ፣ ኩሉ ኔጌቲቭ ክገብር እዩ፣ ገለ መለ ገለ ክንብል ኣይንኽእል። ተማሂሩ ኣሎ፣ ብዙሕ ነገር ርኢ ኣሎ። ናበይ ክወስድ፣ ናበይ ገጹ ክኸይድ እዩ፣ ንዑ ዝምልከት እዩ። ግን እንታይ እየ ዝብለካ፣ እቲ ተኽእልኡ ግን፣ እቲ ዘድንቆ ነገራት፣ እቲ ዝብሎ ነገራት፣ ገለ ክትሪኦ ከለካ መእሰር እዩ። ማለት ክእሰር ዝደሊ ሰብ ኣይኮነን። ናይ ዲክቴተር ባህሪ ከም ዘለዎ ሲ ዘካትዕ ኣይኮነን። ግን ንዕኡ ዝፈቱ ከዓ ሰብ ኣሎ። ኣብ ኣሜሪካ እውን እኮ ዲክቴተራት ዝፈትዉ፣ ዲክቴተር ክህሉ፣ ነቲ ካልእ ንዕኦም ዘይመስል ክጭፍልቑ ዝደልዩ እኮ ኣለዉ። እቲ ናይ ዘርኢ ሕቶ እኮ፣ እቲ ናይ ዓሌታውነት ሕቶ እኮ ገና እኮ ኣብ ፕሮሰስ እዩ ዘሎ። ተረዲኻኒ? ሕጂስ ከምዚ ናይ ቡጻት ዓዲ እኮ ነው እኮ። ተረዲኻኒ? ጋና እኮ ጸለምቲ ብዙሕ መሰሎም ዘይተረኸበረሎም ገለ መለ ገለ ስደተኛ ገና ምሽ ኣለካ ብዙሕ ዝሓልፍ ብዙሕ ስትራክቸራል ዝኾነ ሽግራት ዘለዋ ሃገር እኮ እያ። ከምኡ ኮይና ግን ምስ ካልኦት ኣወዳዲርካ ኣብ ዝሓሸ ስለ ዘላን ቁጠባ ዓቢ ስለ ዝኾነን እቲ ብዛዕባኣ ዝዝረብ ነገራት ከዓ ገጂፍ ስለ ዝኾነን ንሱ ድሓር ከዓ ን100 ዓመት ማለት 300 ዓመት ዝኸደ ዲሞክራሲያዊ ባህሊ ስለ ዘለዎም ሲ ንዕኡ ርኢኻ ኣዝዩ እቲ ክብሪ ኣለካ ማለት ሲ ሰሪሕካ ትመፅእ ገለመለ ገለ ከምኡታት ኣሎ። ግን መዓት መዓት ብዙሕ ንደገ ዘይወፅእ ፀገማት ግን ኣሎ ማለት እዩ። ከም ኣብ ኩሉ ዓለም። ኣብቲ ምርጫ እንዳተኻየደ ከሎ ወይ ኣብቲ ጎስጓስ እንዳተኻየደ ከሎ ክልተ ግዜ ናይ ሞት ፈተነ ወይ ናይ ቅትለት ፈተነ ከም ዝተፈተነሉ ተራእዩ ተገሊፁ ነይሩ። እዚ ከዓ ገለ ሰባት ኣወንታዊ ተራ ነይርዎ ንዕኡ ንክምረፅ ወይ ከዓ እሱ እውን ነይሩ። ኣነሲ ምክንያት እየ ብኣምላኽ ሓይሊ ተሪፈ ኢሉ እውን ኣብቲ መጨረሻ ገሊፁ ነይሩ። እሞ እዚ ከመይ ተራ ነይሩ ኣብቲ ህዝቢ ኣሜሪካ ንክመርፆ ወይ ንኸይመርፆ፣ ንክደናገፅ ምስኡ ወይ ከዓ? ኩሉ ግዜ እንድሕር ኣንደርዶግ ኮንካ ተስተባሂልካሉ ማለት እዩ። ኣብ ዝኾነ ሓደ ሰብ እንድሕር ማለትሲ እንታይ ገይርዎም እዩ ዝብሉስ ኣይሰኣኑን እዩ ብዙሓት። ከምኡ ዝበሉ እውን ኣሎ። ድሕሪ ኢኻ ድሕሪኡ ኢላን ማስክ ብጋህዲ መፂኡ ሓገዝ ገለመለ ክገብር ጀሚሩ። ስለዚ እሱ ተራ ኣይነበሮን ክብለካ ኣይክእልን እዩ። እንታይ ስለ ዝኾነ እዩ? ንዓና ስለ ዝመስል፣ ንዓና ዝመስል ኣተሓሳስባ ስለ ዘለዎ፣ ፕሮግረሲቭ ስለ ዝኾነ። ስለዚ እቲ ኮንስፒረሲስ መሊሱ እዩ ዝዓቢ። እሱ ከዓ ንዝኾነ ምሻለካ ዝኾነ ሕብረተሰብ ኮንስፒረሲ ክፈቱ ማለት እዚ ምሻለካ ናይ ሽርሕታት ነገር ገለመለ ሽርሒ ከምዚ ዶ ክስቶ ዶ ፀላእ ዶ ገለ ዶ ገለ። ትራምፕ እኮ ናይ ትራምፕ እኮ ኣይኮነን ፀገም። እቲ ኣብ ኣሜሪካ ክበሃል ዝፀንሐ ነገራት ንነዊሕ ዓመት ክኸይድ ዝፀንሐ ኮንስፒረሲ ቲዮሪ ንሱ ኣብ ገለ እዋን ሓደ ተሰኪሞ ምስ ከደ መራሒ ይኸውን። ሕጂ ትራምፕ ናይ ብዙሕ ሕማማት ናይ ኣሜሪካ ገፅ። ኣሜሪካስ ከምዚኣ እያ እዛ ሕጂ ንሪኣ። ግን ብኣንፃሩ እንታይ ኢኻ ትርኢ መሲልካ? እቲ ደስ ዝብለካ ማለት እዩ። ከምኡ ኮይኑ ክነሱ ንኣብነት ሃሪስ መፅያ ኮንሲድ ገይራ ተቐቢላቶ፣ ነቲ ቃልሲ ክትቅፅሎ ምዃና ኢንስፓየሪንግ ዝኾነ ምሻሎ እቲ ኦፕቲሚስት ዝኾነ ዘረባ ትሰምዕ። ንገዛእ ርእሱ ሕሰቦ ባይደን ሲ መራሒ ኣይሰዓረንን ክብል ሲ ተኻኺብ ኢልዎ። ባይደን ግን ከምኡ ይገበር። መፂኡ ተቐቢልና ኣለና በቃ ህዝቢ ኣሜሪካ ድምፂ ተቐቢልና ኣለና። ሕጂ እቲ ምሻለካ እቲ ትፅለ ማለት ከም ገለ እንዲኻ ትኸውን፣ እንታይ እዩ ናበይ ገፁ እዩ ዝኸውን ገለ ገለ ኢኻ ትብል። ግን እቲ ምሻሎ እቲ ብለሲንግ እቲ ክገብርዎ ዘለዎ እዮም ዝገብሩ። ምስ ተመረፀ ስለሚዶም እዮም ነዊሕ ዓመት። ምስ ተመረፀ እሱ እኮ ሃዊኹ እምበር እንድሕር ርኢኻዮ ምስ ተመረፀ ሰብ ንፅባሒቱ ስራሕ ይሰርሕ ኣይግድሶን። እዚ ግን እንታይ ዓይነት ኢምፓክት ከምፅእ እዩ ኣብ ህይወትና እንታይ ከምፅእ እዩ ብዛዕባ ኩናት ሕጂ ከዓ እዚ ካልእ ከዓ እቲ ዓብዪ ተራ ነይርዎ ዝኸውን ከዓ እንድሕር ርኢኻዮ ኣብቲ ግዜ ናቱ ደሓን ዝኾነ ሰላም ነይሩ። ሰላም ነይሩ ያ። ባይደን ክትሪኦ ከለካ ካብ ዝጅምር ኣትሒዙ እዚ ናይ ዩክሬን ናይ ገለ ናይ ገለ ንሱ ከዓ ንገዛእ ርእሱ ነቲ ሰብ ኤግዞስት ገይርዎ ክኸውን ይኽእል እዩ። ሕጂ ናይዚ ኩሉ ድምርማር እዩ እቲ ዝረኣናዮ ውፅኢት ማለት እዩ። በቲ ፍልስፍናዊ ሸነኹ ሲ ወዲ ሰብ ሲ እንታይ እዩ ዝኸውን? እቲ ሕጂ እቲ ምርጫ ክበሃል ከሎ እቲ ናይ ሜድያ ጎስጓሳት ድዩ ክሳብ ክንድኡ እቲ ስምዒት ኣቓልቦ ኩሉ ናብኡ ከም ዝኸውን ዝገብሮ እሞ እሱ ከዓ ምርጫ ተወዲኡ ምስ ተባሃለ እቲ ሪዛልት ምስ ተራእየ ከዓ ረፍ ይብል ማለት ዝበዝሕ ሰብ ዝግ እዩ ዝብል። ኣብ ምሕታት በሎ ኣብ ምክትታል በሎ ገለ ሲ ክንድቲ ኣይኮነን። እታ ህይወት ከምታ ዝነብራ እዩ ዝነብራ። ሕጂ እንታይ ስለ ዝኸውን እዩ እቲ ማለት ሜድያ ተራ ስለ ዘለዎ ድዩ ዋላስ እቲ ወዲ ሰብ ባዕሉ እዩ ነዚ ነገር እዚ ተፈጥሮ ኮይንዎ እዩ ነዚ ነገር እዚ ተገዲሱ ኣብቲ ናይ ምርጫ ዝሰርሓሉ ክሳብ ክንድኡ ኣተኪሩ ዝሰርሕ ድሓር ከዓ ዝርስዖ ኣብ ምርጫ ክመፅእ ከሎ ከዓ ከምኡ። ሕጂ ናይ ባህሊ ድዩ ዋላ እቲ ፍልስፍና ናይ ወዲ ሰብ እቲ ተፈጥሮ ድዩ እንታይ ክኸውን ይኽእል ብዛዕባ እዚ? ኮምቢኔሽን ናይ ኩሉ እዩ። በርካ ክትሪኦ ከለኻስ እንታይ መሲልካ? ኣሜሪካውያን ሲ እዚ ስለሚዶም እዮም። ከም ዝበልኩኻስ ን300 ዓመት ዝኸደ ዴሞክራሲ እንድሕር ኮይኑ ሲ ለሚዶሞ ዝፀንሑ ነገር እዩ። ሕጂስ ንዓለም ምልእቲ እንዲዮም ዋላ ወጢሮማ ፀኒሖም። እዎ፣ ግን ንምንታይ መሲልካ? ሕጂ ዓለም ናብ ሓደ እንዳመፀት እያ ትኸይድ። ኣብ ኣሜሪካ ዝፍጠር ነገር ሲ ንኤርትራ፣ ንእስራኤል፣ ንኢራን፣ ንቻይና፣ ንራሽያ፣ ንኩላህና ብዝፀሉ መንገዲ ናብ ሓደ እንዳተፀለና ስለ ንኸይድ ዘለና መፂ። ድሓር ሶሻል ሚድያ ኣሎ። ተረዳእ? ብኩሉ ሕጂ እቲ ሜድያ ከዓ ድሓር ከዓ ስርሖም ኮይና ገሊኦም ንገሊኦም ስራሕ እዩ። እቲ ፖለቲካ ስራሕ እዩ። መንበሪ እዩ፣ ኢንተረስት እዩ፣ ገለ እተን ኢንተረስት ግሩፕስ ነዚ ከዓ ሰርሕሉ እዩ። ትራምፕ ክመፅእ ዝደልይዎ ሰባት ሲ መብዛሕትኦም ሃብታማት እንድሕር ርኢኻዮም ሕጂ ፀጥ እዮም። ዋላ ከይዶም ምስኡ ኣይወግኑ፣ ዳርጋ ዝወገኑ እዮም። ብዙሓት ከዓ ከይዶም ከም በዓል ኢላን ማስክ ገለ ከዓ ደጊፎም። በርከ ንዕኦም ፌቨር ዝገብር ፖሊሲታት ክመፅእ። ኣብ በቲ ሓደ ወገን ከዓ እኮ ጌም እዩ፣ ፖለቲካ ከዓ ጌም እዩ። ፓርትኻ ትስሕብ ትውሕድ። ሕጂ ነዚ ኢታት ነገር ብኩሉ እቲ ቫይብ መፅእ። እቲ ምርጫ ግን ምሽ ኣለካ ከም ባህሊ ከዓ ከምኡ ይፀኒሑ። ክትምረፅ ሲ ዋላ ኣብ ዓድና ኣብ ቀደም ክዕልሉ ከለውስ ከምኡ እዮም ዝገብሩ ነይሮም። ምረፁኒ ንዓይ ከምዚ እየ፣ ከምዚ እየ፣ ከምዚ እየ ኢሎም ገለ መለ ገለ ዕላል ትሰምዕ ኢኻ። ንሕና ኣጋጣሚ ፎርቹኔትሊ ረኣናዮ፣ ግን ከምኡ ነይሩ። ሕጂ እንታይ ክብለካ ደልየስ፣ ፅውፅዋይ ኢና ንሰምዕ ንሕና። እወ፣ ፅውፅዋይ ንዓና ደኣ ምሽ ኣለካ። ሕጂ እንታይ ክብለካ ደልየ ግን እቲ ፅባቐ እታ ዘላ እዚኣ እያ። እታ ትግበር እዚኣ እያ። በታ ትግበር ኣብኣ ኣቲኻ ኢኻ ትፃወት። ንዓኣ ከዓ መን ክኢሉ ተፃዊቱ ስዕር። መን መፂ ሓጊዝዎ፣ እንታይ ረብሓ ኣለዎ፣ ገለ መለ ገለ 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 ኣይቀያየሙን እዮም። ክገርመካ ከምዚ ባእሲ ገለ መለ ገለ የብሎም። ስርሖም ሰርሑ፣ ስርሖም ሰርሑ፣ ጥውዓ ኣበሃሉ በቃ። ሰዓረ ስዕር ትቕፅል። ድሕሪኡ እንድሕር ህዝቢ ኣሜሪካ ትራምፕ ኣየኸየፎምን ሪፓብሊካን ክቆፅዕዎም እዮም። ኣብ ትመፅእ ዘላ ምርጫ ክትርኢ ኢኻ ብሉ ዌቭ መፅእ። ክላ እዚ ስቕ ኢሉ እዩ ገለ ብለ ብሉ መፅእ፣ ሓደ ዴሞክራት መፅእ። ስለዚ ምሻሎ እቲ ኤክስፐሪሜንቴሽን እዩ። ናብ ኤርትራ ወገን እንድሕር ከድናያ፣ እዚ ዛዕባ እንድሕር ናብ ወሲድናዮ ሲ፣ ሓደ ብኤርትራ ናይ ዮሃና መልእኽቲ ተመሓላሊፉ ኣሎ። ካልእ ከዓ ትፅቢት ይግበር እዩ ወይ ከዓ ሕጂ ስራሕና ክንጅምር ኢና ዝብሉ ከዓ ኣለዉ፣ እቶም ደገፍቲ ማለት እዩ። ማለት ምስ ኣሜሪካ ሕጂ ርክብ ክጅመር እዩ፣ ነገራት ክመሓየሹ ዝብሉ ከዓ ኣለዉ። እዚ ከመይ ትሪኦ ንስኻ? እቲ ናይ ኤርትራ መንግስቲ ክገብሮ ይኽእል ድዩ? ንጥቕሚ ናይ ህዝቢ፣ ንጥቕሚ ናይ እቲ ዓዲ ክሓስብን ክሰርሕን ይኽእል ድዩ? ዋላስ ፕሮፓጋንዳዊ ሃልካ እዩ፣ ሃልኪ እዩ ከምኡ ክገብር ንሪኦ ዘለና? ማለት ከም ግቡእ ክንሪኦ ከለና ሕጂ ኣብ ግዜ ትራምፕ እንዳሕር ሪኢኻያስ ኤርትራ ካብ ሳንክሽን ወፂኣ ብዙሕ ነገር ተገይሩ፣ ምሽ? እቲ ምስቲ ናይ ኢትዮጵያ ዝመፀ ለውጢ፣ ምስ ኣብ ምምፅኡ ዝነበረ ዕርቂ ገለመለ ገለገለ ኣብኡ ኣብቲ ግዜ ትስ መንግስቲ ኤርትራ ከም መንግስቲ ማለት እዩ ካብ ሳንክሽን ወፂኡ ገለመለ ገለገለ ባህሪኡ ቀይሩ ድዩ ኣይቀይረን? ተረዲኻኒ? ባህሪኡ ክቕይር ከ የድልዮ ድዩ? ምስ ኣሜሪካ ዘለዎ ፖሊሲ ክሳ ክገብር በርከ እንታይ መሲልካ? ኤርትራሲ ክትሪኣ ከለኻስ ቀዳመይቲ ኢንተረስት ናይ ኣሜሪካ ሒዛ ዘላ ሃገር ኣይኮነትን። ሕጂ ኣብ ኤርትራ ዝመፅእ ለውጥን ዘይመፅእን ሲ ብዙሕ ንኣሜሪካ ኣፌክት ዝገብር ኣይኮነን። ሕጂ እቶም ትራምፕ መፅያ ዝኾነ ምስ ኤርትራ ፖዚቲቭ ዝኾነ ኣተሓሳስባ ወይ ገለ እቶም ዝመፁ ኦፊሻልስ ከምኡ ክኾኑ ይኽእሉ እዮም። እዞም ዝፀንሑ በቃ ንኢሳያስ ዘይፈትዎ ክኾኑ ይኽእሉ እዮም። እሱ ኢታት ኣሎ። ተረዲኻኒ? ዝምባለ ክህልዎም ይኽእል እዩ። ግን ኣብ መወዳእታ ክትሪኦ ከለኻ ነቲ ቀርኒ ኣፍሪቃ ብምሉእ ክትርኢ ከለኻ እተን ኣብቲ ከባቢ ዘለዋ ንናይ ኣሜሪካ ረብሓታት ዝውክላ ኣሎ። እስራኤል፣ ስዑድያ፣ ግብፂ። ተረዲኻኒ? ሕጂ ምስዚአን ከመይ ኣሎ ኢሳያስ እያ ተወሳኒ። ተረዲኻኒ? ስዑድያ ምስ ትራምፕ ቤላ እያ፣ ምስ ባይደን ፅቡቅ ኣይነበሩ። ስለዚ ኤርትራ ብስዑድያ ገይራ ፅቡቅ ክትህሉ ትኽእል። ግን እዚ ሕጂ ፅቡቅ ኤርትራ ከም ሃገር ድዩ ረብሓ ነቲ ውልቀ መላኺ ድዩ ረብሑ? እሱ ካልእ ሕቶ እዩ። በርከ እሱ ናትና ናይ ውሽጢ ጉዳይና። ንፎሬን ፖሊሲ ዝምልከት ብዙሕ ምሽ ኣለካ ድሕሪ ዘፈላለዩና ፀገማት ከይህሉ ክእል ይኸውን። ሕጂ ምስ ኣሜሪካ ፅቡቅ ርክብ ምህላው ዘይምህላው ገለ ምሽ ንሕና ኣብቲ ኢንተርናል ፖሊሲ ንሕና እንታይ ንገብር እዩ። ሕጂ ክትሪኦ ከለካ ናይ ኤርትራ ሲ እቲ ፀገምና ናይ ውሽጥና ናህና ፀገም ቁጠባዊ ፖሊሲና ከመይ እዩ፣ ምምሕዳርና ከመይ ኣሎ፣ ህዝቢ እንታይ ይገብር ኣሎ፣ ሰራሕተኛ ኣሎ ዶ፣ ተረዲኻ ንሰብ ካብ ሃገራዊ ኣገልግሎት ተጣይሱ ዶ ገለ ዝብል ሕቶታት እዩ ክምለስ ዘለዎ። ቤዚካሊ ነቲ ህዝቢ ሲ ኣብቲ መነባብርኡ ለውጢ ከምፅአሉ ድዩ እምበር ትራምፕ ኣብ ኣሜሪካ ስለ ዝተመረፀን ዘይተመረፀን ንኤርትራ ከምዚ ክገብረን፣ ኤርትራ ሽሻይ ብሽሻይ ክትከውን እያ ወይ ወርቂ ዝበዝሐ ክትሽለም እያ ማለት ኣይኮነን። በርኪ እቲ መሰረታዊ ፀገም ናይ ኤርትራ ሳብ ኤርትራ እዩ። እንድሕር ፅቡቕ ነገር ኣሎ ኮይኑ ከዓ ኣብ ኤርትራ ክህሉ ዝግብኦ። እቲ ናይ ደገ ተወሳኺ እምበር ብኡ ተሓላሊኹ ምሽ ኣለካ፣ ከምዚ ከምቲ ዓንቶ ይብለካ ነይረ ምሽ፣ እቲ ኮንስፒረሲ ቲዮሪ ነቶም ዲክታተራት፣ ነቶም ኣብ ከምኡ ክነብሩ ዝደልዩ፣ ለውጢ ከምፁ ዘይደልዩ ፅቡቕ ገይሮም እዮም ዝሰርሕሉ። ፅቡቕ ፖሊሲ ክህሉ፣ ፅቡቕ ርክብ ኣሜሪካን ኤርትራን ክህልዎን ሓጋዚ እዩ። በርካ ኣሜሪካ ኩሉ ግዜ እቲ ቫሊስ ትራምፕ ምፃእ ኩስቴ ምፃእ እቲ ቫሊስ ኣይቀየር እዩ። እቲ ምሽ ኣለካ እቲ ፎሬን ፖሊሲ ሲ ናቶም ምእዙን፣ ኣብ ሓደ ለይቲ መፂኻ ትልውጦ ከምዚ ሚራክልስ ኣይስራሕን። ድሓር ተመርሓ 4 ዓመት ካብኡ ንላዕሊ ዝኸይድ ኣይኮነን። ምሽ ኣለካ ክንዲ ገለ ነገር ሲ ንፅበ ኣይኮነን። ኣብ 4 ዓመት ሲ ገጅፍ ነገር ትፅበ ኣይኮነን። ክመፅእ ዝኽእል ለውጥታት ኣሎ። ንፅቡቕ ድዩ ንሕማቕ ክንርኢ ኢና። ግን እንታይ እየ ዝብለካ፣ እቲ ካራክተር ናይ ትራምፕ ንከም በዓል ኢሳያስ ዘተባብዕ ይሰማማዕ እዩ። ንኩሎም ምሽ ኣለካ ዲክታተራት ክኾኑ ዝደልዩ በቃ። ኦኬ፣ ተረዲእካዮ። ሎሚ ዝነበረኒ ሓፂር ሕቶታት ብምክንያት እዚ ብኣሜሪካ ዝተኻየደ ምርጫ እዩ ነይሩ። ሎሚ ኣብዚ ክንውድእ ኢና። ተወሳኺ ርእይቶ እንድሕር ኣሎ ኮይኑ ዝረሳዕክዎ ወይ ክለዓል ኣለዎ ትብሎ ነጥቢ እንድሕር ኣሎ ኮይኑ ዕድል ክህበካ፣ ተዘይኮይኑ ስለ ግዜኻ ኣዝየ የመስግነካ። የቐንየለይ።